ዝኸበርኩም ተኸታተልትና፣ ፈላሚ ትሕዝቶ ንኡስ መደብና ጋሻ ማእገር እዩ ክኸውን። ኣብ ናይ ሎሚ ትሕዝቶ ንኡስ መደብ ጋሻ ማእገር ከ ኣብ ምንታይ ሞያ ዝነጥፍ ዕዱም እዩ ክህልወና? ምሉእ ምክትታሉ ናብ ንኡስ መደብ ጋሻ ማእገር። ሰላም ንዓኹም ኢኹም ዝኸበርኩም ተኸታተልቲ መደባት ማእገር፣ ብፍላይ ድማ ንኡስ መደብ ጋሻ ማእገር። ንሎሚ እውን ከም ቆጸራና ካልእ ዝተፈላለየ ሞያ ዘለዎ ዕዱም ጋሻ ሒዘ መጽየ ዘለኹ። ናይ ሎሚ ዕዱም ጋሻይ ዶክተር መሓመድ ዑስማን ዓብደላ እዩ ዝበሃል። ዶክተር መሓመድ ዑስማን ዓብደላ ካብቶም ቀዳሞት ምሩቓት ናይ ቤት ትምህርቲ ሕክምና ኦሮታ እዩ። ኣብዚ ሕጂ እዋን ድማ ኣብ ኦሮታ ክፍሊ ICU ዝርከብ ዘሎ ማለት እዩ። ዶክተር፣ ብመጀመርያ ኣሰናይ ደሓን መጻእካ ክብለካ ይፈቱ። ኦኬ፣ ሰናይ ደሓን ጸናሕኩም እንቱማ ወልስልፍ። ካብቲ ዘለካ ጻዕቂ ናይ ስራሕ ድማ ነዛ መደብ እዚኣ ነቲ ዘለካ ግዜ ኣተኣኻኺልካ ክትመጽእ ፍቓደኛ ብምዃንካ ደጊመ ደጋጊመ ብሽመይን ብሽም ኩሎም ተኸታተልቲ መደብ ማእገር፣ ብፍላይ ድማ ንኡስ መደብ ጋሻ ማእገር ከመስግነካ ይፈቱ። ሕራይ ዶክተር፣ ከም መእተዊ ክኾነና ኣብዚ ሕጂ እዋን ትሰርሓሉ ዘለኻ ሞያ እንታይ ዝመስል ከተላልየና? እዚ ዘለኽዎ ኣብ ኦሮታ ሆስፒታል ኣብ ክፍሊ ውሽጣዊ ሕማማት ተመዲበ ዝሰርሕ ዘለኹ። ኣብኡ ኣብ ዝተፈላለየ ክፍልታት ኣሎ። ኣብኡ በቢ ዝተመደብካዮ ማለት እዩ። ኣብ 6 ወርሒ ኣብ ኩሉ እናዘርና ኢና ንሰርሕ። ሕጂ ግን ኣብዛ ሕጂ ሰዓት ኣብ ICU፣ ክፍሊ ICU ዝሰርሕ ዘለኹ። ሕራይ፣ ጽቡቕ፣ ዶክተር መሓመድ፣ ንድሕሪት ምልስ ከብለካ እየ። ነዚ ሕጂ ዶክተር መሓመድ ዑስማን ኮይኑ ዘሎ ማለት እዩ። ንድሕሪት ምልስ ኢሉ ዶክተር ክኸውን ሕልሚ ነይርዎ ዶ? እቲ ናይ ቅድሚ ሕጂ ምልስ ኢልና ንድሕሪት ህፃን ከሎ መሓመድ ሲ ዶክተር ናይ ምዃን ራእይ ነይርዎ ድዩ? ዶክተር ምዃን ማለት ደስ ዝብለኒ ነይሩ፣ ግን ናይ ብሓቂ ኣብ እቲ ዝሓልሞ ዝነበርኩ ንዶክተር ምዃን ኣይኮነን። ስለምንታይ፣ ድሓረይ ትሓትኒ ትኾኒ ናይ ካልእ ሞያ ስለ ዝነበረኒ፣ በቲ ዝነበረኒ ሞያ ንኽዓቢ ብፍላይ ከዓ ኢንጂነሪንግ እዩ እቲ ናተይ ሕልሚ ዝነበረ። ስለምንታይ ቴክኒክ ወዲአ መፂአ ስለ ዝነበርኩ። ግን ኣጋጣሚ ኮይኑ ዕድልካ ኢኻ ትወስድ ማለት ኣጋጣሚታት ተረኺቡ ኣቢለ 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 ኣብዛ ዶክተር ኣትየ። ዶክተር እውን ይፈትዋ እየ፣ ግን ሽዑ ኣይነበረን እቲ ተኽእሎታት ኣይነበረን፣ ብዙሕ ነገራት ሳይ ስለ ዘይነበረ ኣብ ሓሳበይ ሲ ዶክተር ክኸውን እየ ኢለስ ፍጹም ኣይነበረን። ሕራይ፣ ዶክተር መሓመድ፣ መዓዝ ኢኻ ናብዚ ሞያ እዚ ተጸንቢርካ፣ ናብ ሞያ ሕክምና ማለት እየ? ኣብቲ ሞያ ሕክምና ዝተጸንበርኩሉ ካብ ኣስመራ ዩኒቨርሲቲ ማለት እዩ። ስለምንታይ ነርሲን ስለ ዝተማሃርኩ ብኡ ነርሲንን ዶክተሬትን ተኣሳሰረ ነገር ስለ ዝኾነ ካብ ሽዑ እየ ተጸንቢረ ክብል ዝኽእል። ስለምንታይ ኣብ 2000 ዓመተ ምህረት ኣብ ኣስመራ ዩኒቨርሲቲ ኣትየ ሽዑ ነርሲን ዲፓርትመንት መሪጸ ኣብኡ ይመሃር ስለ ዝነበርኩ። ብድሕሪኡ ግን እታ ናይ ኦሮታ ቤት ትምህርቲ ኣብ 2009፣ ኣብ 2004 ስለ ዝተኸፍተት ካብኣ ኣብቲ ናይ ነርሲን ኣብኣ ኣፕላይ ገይረ ኣብኡ ተዓዊተ ድማ ኣብቲ ናይ ምሶም ቀዳሞት ባች ናይ ኦሮታ ሜዲካል ስኩል ተማሂረ ማለት እዩ። ሕራይ ጽቡቕ። ሕጂ ድማ ንድሕሪት ምልስ ክንብል፣ ኣተዓባብያኻ ናይ ዶክተር መሓመድ እንታይ እዩ ዝመስል? ንድሕሪት ምልስ ኢልና፣ ከምኡ ድማ ድሕረ ባይታ ናይ ትምህርትኻ ኸ ከመይ ነይሩ ክንዕልል? ኣነ ኣብ ንኡስ ዞባ ኣስማጥ ተወሊደ ዓብየ፣ ኣብ ጃኒ እትበሃል ዓዲ። ሽዑ ህዝባዊ ግንባር እዩ ሒዝዎ ነይሩ ነቲ ቦታ እቲ። ኣነ ካብ ልቢ ካብ ዝገብር ኣትሒዘ ማለት እዩ። ሽዑ በቶም ቀዳሞት ቤት ትምህርቲ ምስ ተኸፍተ፣ ዳርጋ ምስቶም ቀዳሞት እያ። ኣዝየ ንእሽተይ ነይረ፣ ደቂ ሓወቦይ ነይሮም ዕባየ ናብ ትምህርቲ ዕድሚኦም ዝበጽሐ፣ ግን ኣነ ዳርጋ ኣዝየ ንእሽተይ ነይረ። ሕጂ እቶም መጻውተይ እውን ንሶም እቶም ምዕባየ ደቂ ሓወቦይ ገለ እዮም ነይሮም። ምኽንያቱ እቶም የሕዋተይ ወይ እውን እቶም ካልኦት ክሳይ ከዓ ካባይ ዝንእሱ ዳርጋ መንጎ መንጎ ፍርቂ ፍርቂ ስለ ዝነበርኩ። ሕጂ እሶም ኣብ ቤት ትምህርቲ ምስ ኣተዉ በይነይ ኮይነ ኣነ ከዓ ደድሕሪኦም ጎየ በኽየ ማለት እዩ። ሽዑ ገዲፎምኒ፣ ዋላ ሓንቲ ምያ ኣይነበረንን፣ ዋላ ሓንቲ ነገር ኣይሰርሕን ነይረ። ስለዚ ኣቦይ ዋላ ሓንቲ ነገር ኣይተቃወመን። ኣብ ቤት ትምህርቲ ብኸመይ ኣትየ ኣብ 82 ማለት እዩ፣ ኣብ ጃኒ፣ ኣብ ናይ ህዝባዊ ግንባር ዝኸፈቶ ቤት ትምህርቲ ኣብኣ ጀሚረ ክሳብ ራብዓይ ክፍሊ፣ ክሳብ ሳልሳይ ክፍሊ ኣብ ገዛና እንዳተመላለስና ኢና ተማሂርና። ጥቓ ገዛና እዩ ነይሩ፣ ርሑቕ ኣይነበረን። ኣብ ራብዓይ ክፍሊ ሽዑ ቦርዲን፣ እዛ ሕጂ እውን ኣላ፣ ትቕጽል ኣላ። ቦርዲን ዝበሃል ቤት ትምህርቲ ተኸፊቱ፣ ከምዚ ኣብኡ ኣሕዳሪ ቤት ትምህርቲ ማለት እዩ። ኣብኡ ኣቲና ራብዓይ ክፍሊ፣ ሓምሻይ ኣብኡ ተማሂረ። ሽዑ ሻድሻይ፣ ሻውዓይ ከኣ ናብ ቤት ትምህርቲ ሰውራ ከይደ፣ ዓራርብ። ብ86 መጀረሻ ከይድና፣ ካብ 87 ንንዮ ኣብ ቤት ትምህርቲ ሰውራ ስሩዕ ክመሃር ጀሚረ። ብድሕሪኡ ከኣ ብ89 እያ መስለኒ ናብ ካልኣይ ባች ናይ እንዳ ኪነት ቤት ትምህርቲ ዊና ኣትየ። ኣብኡ ከኣ ሻምናይ ታሽዓይ ተማሂርና ማለት እዩ ኣብ ቤት ትምህርቲ ዊና። ሽዑ እናተምሃርና ከለና ናጽነት መጺኡ። ድሕሪ ናጽነት 91 ወርሒ 8 ከኣ ተመሪቕና። መጨረሻ ወርሒ 8 ካብ ዊና ተመሪቐ። ኣብዚ ኣብ ኦሮታ ቁጽሪ 1 ትበሃል ነበረት ናይ ህግደፍ ትካል ናይ ጽርበት ሓጺን ኣብኡ ተወዚዐ እሰርሕ ነይረ ማለት እዩ። ብድሕሪኡ ዳርጋ ካብ 91 ክሳብ 2000 ኣቢለ ማለት እዩ ኣብኣ ሰሪሐ። እናሰራሕኹ ከለኹ እንታይ እቲ ሽዑ ከምታ ናይታ ሕልምኻ ዝበልክኒ ናይ ዓንተወይ ቴክኒክ ስለ ዝተምሃርኩ እሞ ኸዓ ቴክኒክ ስለ ዝሰርሕ ነበርኩ፣ ናይ ዶክተሬት ናይ ገለ እውን ዕድላት ስለ ዘይነበረ ሽዑ ጥራይ ኣብ ሕልመይሲ ኢንጂነር ክኸውን እዩ ነይሩ። ከምዚ ስኮላር ረኺበ ድየ ብገለ ብዝኾነ ነገር። ግን ከምኡ እንዳገበርኩ ከለኹ ከዓ እቲ ትምህርቲ ስለ ዘይወዳእኹ ነበርኩ ናይቲ መባእታ ቤት ትምህርቲ ክሳብ 10ይ፣ 11 ገለ ስለ ዘይወዳእኹ ናይ ምሸት ናይ ንጎ እንዳሰራሕኹ ናይ ምሸት ከዓ እንዳተምሃርኩ ኣብ ቤት ትምህርቲ ቀይሕ ባሕሪ ወዲአ። ድሕሪኡ ማትሪክ ገይረ። ማትሪክ ገይረ መሕለፊ ነጥቢ ረኺበ። ኣዝዩ ብሉጽ ኣይኮነን ግን ኣትሊስት መሕለፊ ነጥቢ ረኺበ። ግን ብዝተፈላለዩ ምኽንያታት ኣይኣተኹን፣ ክኣቱ ኣይከኣልኩን። ሽዑ ካብታ ዝብለኪ እታ ሕልሚ ዝነበረት ጥራይ ኢንጂነር ክኸውን እሞ ብዝኾነ ብጾተይ ነይሮም ኣብ ካልእ ቦታ ዝነበሩ ምሳይ ዝተምሃሩ፣ ናብ ካልእ ዓድታት ገለ ዝኸዱ እሞ ኢንጂነሪንግ ገለ ዘጽንዑ። ሕጂ ከምኡ ዓይነት ዕድል ክመጻኒ ጥራይ እዩ ነይሩ እቲ ሕልመይ እምበር ናብ ዶክተሬት ገለ ሓሳብ ኣይነበረን። ብድሕሪኡ ኣብ 2000 ዓመተ ምህረት ናይ ውሽጢ ሃገር ስኮላር ተዋሂብና። ኣብ ኣስመራ ዩኒቨርሲቲ ነጥቢ ንዘለኩምሲ ኣምጽኡ ተባሂልና ኣምጺና። ሽዑ ምስቶም ዝተመርጹ ምስቶም ዝሓለፉ ኮይነ ብኣየ ዩኒቨርሲቲ ኣትየያ ማለት እዩ። እምበር ናይ ዶክተሬት ናይ ገለ ሕልሚ ኣይነበረን። ሽዑ ኣብኡ ምስ ኣተኹ እቲ ምምራጽ ምስ ኮነ ፍርቂ ፍርቂ ኮይነ። ሽዑ ኢንጂነሪንግ ድየ ክመርጽ፣ መካኒካል ኢንጂነር ድየ ክኸውን በቲ ዝነበረኒ ሞያ እዩ፣ ወላስ ናብ ሕክምና ድየ ክጽጋዕ? እቲ ሕክምና ይፈትዎ ነይረ፣ ግን ከኣ እታ ኢንጂነሪንግ ከኣ እታ ሞያ ይሳ እያ ነይራ። ማለት በቲ ሞያ ኣብኣ ክቕጽል ነይርኒ። ዋላ እውን እቶም ስርሐይሲ ኢንጂነር ክኸውን እዮም እቶም ኣፋንዮምኒ ዝነበሩ ናብ ቤት ትምህርቲ። ግን እንድዒ እቲ ድልየት ናብ ሕክምና ዘዝዩ እታ ናይ ነርሲንግ ዲግሪ መሪጸ። ኣብኣ እናተምሃርኩ ከለኹ፣ ዳርጋ ራብዓይ ዓመት ቀዳማይ ሴሜስተር ራብዓይ ዓመት ምስ ወዳእና እዛ ቤት ትምህርቲ ኦሮታ ከኣ ተኸፊታ ኣብ 2004። ሽዑ ናይ ኩሉ ድምር ነጥቢ ናይ እቲ ዝተምሃርናዮ 4 ዓመት ካብ 2.95 ንላዕሊ ውህሉል ነጥቢ ዘለዎ ኣፕላይ ይግበር ተባሂሉ ምስቶም ኣፕላይ ዝገበሩ ኣፕላይ ገይረ ተዓዊተ። ናብ 2004 ከዓ ምስቶም ቀዳሞት ባች ናይ ኦሮታ ኣትየ ማለት እዩ። ዶክተር መሓመድ፣ ካብ ሞያ ጽርበት ሓጺን ኢኻ ናብ ሞያ ሕክምና ሰጊርካ። ክሳብ ሕጂ እውን በዚ ሞያ እዚ ኢኻ ትሰርሕ ዘለኻ እሞ፣ ኣብቲ ሞያ፣ ኣብቲ መጀመርያ ካብ ሞያ ሓጺን፣ ጽርበት ዕንጸይቲ ናብ ሞያ ሕክምና ክትሰግር እንከለኻ ዝነበሮ ክብደት እንታይ ዝመስል? ኣብቲ መጀመርያ ትምህርቲ ኣብ ዝጀመርካሉ እዋን። ኣስመራ ዩኒቨርሲቲ ምስ ኣተኹ ቁሩብ ክብደት ነይርዎ። ስለምንታይ ሓደ፣ ቁሩብ ዓመታት ተፈለየ ነይረ ካብቲ ትምህርቲ። ቁሩብ እንተወሓደ ኣይዝክሮን እየ፣ 4፣ 5 ዓመት፣ 6 ዓመት ገለ ኣቢሉስ ኣቋሪጸ ነይረ እቲ ትምህርቲ። ስለምንታይ ምስ ሓለፍኩስ ኣይኣተኹን ኢለኪ። ኣብ 2000 እየ እቲ ኣስመራ ዩኒቨርሲቲ ዝኣተኹ። ሕጂ ናይ 6 ዓመት ገለ ኣቢሉ ዳርጋ ኦልሞስት ረሲዐዮ እውን ክብለኪ ክእል እቲ ትምህርቲ። ካልኣይ ነገር ከኣ ኣብ ቴክኒክ እንዳተምሃርና ከለና ኣብ ኒው ኣብ ዊና ኬሚስትሪ፣ ባዮሎጂ ገለ ኣይንወስዶን ኢና ነርና። ፊዚክስ፣ ማትስ ገለ ጥራይ ኢና ንወስድ ነርና። ሕጂ እሱ እውን ሓድሽ ትምህርቲ እዩ ነይሩ ንዓይ። ኣብታ ናይ ቀይ ባሕሪ ዝኣተኹላ ምሸታዊ ጥራይ እየ ርእየዮ። ሓንቲ ዓመት እየ ኣብኣ ተማሂረ፣ በቃ ብኣ ወዲአ። ሕጂ እሱ ሓድሽ ትምህርቲ እዩ ነይሩ። ብዙሕ እቲ ቤዝ ኣይሓዝክዎን ነይረ። ካልኣይ ከዓ እንደገና 6 ዓመት እውን ኣቋሪፀ። ሽዑ ኣስመራ ዩኒቨርሲቲ ክኣቱ ከለኹ እተን ቀንዲ ከቢደናኒ ነበራ ኬሚስትሪን፣ እዚ ባዮሎጂ እውን ስለ ዘይፈልጣ ነበርኩ ቁሩብ ከቢዳትኒ ነይራ። ፊዚክስ ከዓ እውን ይመሃር ነይረ እየ ቅድም፣ ግን ስለ ቁሩብ ጋፕ ስለ ዝገበርኩ ሰን ከቢደናኒ ነይረን። እታ ቀዳመይቲ ሰሚስተር ደሓን እየ፣ ማለት ደሓን ከይደ፣ ማራ ጽቡቕ ኣይምጻኹን፣ ግን ደሓን ሓሊፈ። እታ ካልኣይቲ ሰሚስተር ሽዑ እዘን ሳብጀክታት እዚአን ኣብተን ካልኣይቲ ሰሚስተር መጺኣናኒ፣ ቁሩብ ሽዑ ሰንከልከል ኣቢለናኒ ነይረን። ብድሕሪኡ ግን እታ ቀዳመይቲ ዓመት ፍሬሽማን ኩላ ምስ ተወደት ናይ ኣስመራ ዩኒቨርሲቲ፣ ብድሕሪኡ በቃ ጽቡቕ እንዳመጻኹ መጽየ ማለት እዩ። ዳርጋ ተላማሚደ እየ። ግን እታ ንመጀመርታ ዝኣተኹላ እታ ዓመት እቲኣ ቁሩብ በርቲዓትኒ ነይራ። ነዚ ዓውዲ ዝመረጽካሉ እቲ ቀንዲ ምኽንያት ከ እንታይ እዩ ነይሩ? ደስ ይብለኒ ነይሩ፣ ግን እውን ጥራይ ደስ ዘይኮነ ንእሽተይ እውን፣ ንእሽተይ ነገር እያ፣ ግን ፈቲነ ነይረ እየ። ስለምንታይ ኣብ ቦርዲንግ ከለና ሕጂ ከምዚ ናይ ባህሊ፣ ናይ ሕክምና፣ ናይ ገለ ከምዚ ኮሚቴ፣ ክሳይ ኮሚቴ ዶ ክንብሎ ከምታት ትኸውን ኢኻ። ናይ ሕክምና እውን ነይረ እየ። ሕጂ ኣብቲ ናይ ተምሃሮ ማለት እዩ፣ ኣብቲ ቦርዲንግ ከለኹ። ሽዑ እቲ ዝነበረ ጥራይ ቁስሊ ትሕክም ገለመለ ከምኡታት ማለት እዩ። ንእሽተይሲ ቁሩብ ኣብኡሲ ንእሽተይ ኤክስፖዠር ዶ ክንብሎ ከምዚ ምቅላዕ ቁሩብሲ ናብኡ ናብቲ ሕክምናሲ ከመይ ከም ዝመስልሲ ንእሽተይ ነገር ነይራትኒ ኣብቲ ቦርዲንግ ከለኹ ማለት እዩ። ስለምንታይ ናይ ሕክምና ክሳይ ስለ ዝነበርኩ፣ ናይ ሕክምና ካብቶም ናይ ሕክምና ጉጅለ ክብሎም ንኽእል፣ ካብኦም ስለ ዝነበርኩ ማለት እዩ። እንደገና እቲ ደስ ከዓ ይብለኒ ነይሩ እቲ እንታይ ዝበሃል ኢንጂነሪንግ እውን ይፈቱ እየ። ስለምንታይ እዚ ክሳይ ከዓ ሞያይ ስለ ዝኾነ፣ እንታይ ዝበሃል፣ ጽርበት ሓፂን ስለ ዝተምሃርኩ እሞ ከዓ ስለ ዝሰራሕኩሉ፣ እቲ ኢንጂነሪንግ እውን ብግቡእ ናብኡ ክኣቱ ነይሩኒ። ግን እታ ሕክምና ከዓ ከምዛ ዝበልኩ እንድዒ ዝምባለ ነይሩ ውሽጣዊ ማለት እዩ፣ ብዙሕ ክሳይ ዘይገበርኩ። እታ ዕድል ከዓ በጋጣሚ እያ ተፈጢራ። ሽዑ ሲ ኣይንሓስቦን ነርና፣ ግን በጋጣሚ እታ ኦሮታ ዳርጋ ክንውድእ ምስ ቀረብና ካብቲኣ ተኸፊታ ከለኹ ዳርጋ ዕድል እየ ክብላ ዝኽእል። ዕድል ናይ ብሓቂ። ኣራይ ጽቡቕ፣ ዶክተር መሓመድ፣ ተምሃራይ ሕክምና ኣብ ዝነበርካሉ በዓል ሓዳርን ከምኡ ድማ ኣቦ ቆልዑትን ኢኻ ነርካ እሞ፣ እዚ ክብደት ኣይነበሮን ዶ? ብኸመይ ትሰግሮ ነርካ? በዓል ሓዳር ኣቦ ቆልዑት ኮንካ ከምኡ ድማ ተምሃራይ ናይ ሕክምና ኢኻ ነርካ እሞ ብኸመይ ትሰግሮ ነርካ? ኣብታ ኣስመራ ዩኒቨርሲቲ እንዳተምሃርኩ እታ ናይ መጨረሻ ምሳይ ነይሮም ሓዳረይ ኣብዚ ምሳይ ማለት እዩ። ሽዑ እታ ኦሮታ ክንጅምር ምስ በልና ግን ፍርሂ ነይሩ ቁሩብ ኣዝዩ ክብርትዕ ይኽእል እቲ ትምህርቲ ብርቱዕ እዩ ገለገለ ስለ ዝበሃል ሽዑ ስድራ ነስማጥ ሰዲደዮም ናብ ኣቦይ። ሕጂ ኩሉ እቲ ሓላፍነት ዳርጋ ነቦይ ሂበዮ ማለት እዩ። ንዖም ኣብ ትምህርቲ ጥራይ ኣትየ ሽዑ። ዳሕራይ ራብዓ ዓመት ገለ ምስ በጻሕኹ ኩሉ ነገር ምስ ተረጋግአ መሬት ሰላም ምስ ኮነ ሕጂስ ደሓን እየ ጸገም የብለይን ምስ በልኩ እየ እንደገና ካልኣይ ግዜ መሊሰዮም ዳሕራይ። እምበር ኣብቲ መጀመርታ ንኔው ሰዲደዮም ኣይምኸኣልክዎን ከዓ ሽዑ ኣዝዩ ማለት ጽዑቕ እዩ ነይሩ እቲ መጀመርታ። ሕጂ ናይ ኣቦይ ሓገዝ እዩ ነይሩ ሽዑ ማለት እዩ። ኩሉ እቲ ሓላፍነት ናብኡ እዩ ሰዲደ ነይሩ። እቲ ናይ መጨረሻ ናብ ሜዲካል ስኩል ከይሰገርኩ ከለኹ ናይ መጨረሻ ኣብታ ናይ ቀዳሚ ሴሚስተር ራብዓይ ዓመት ነርሲንግ ዝነበረት ሽዑ እቲ ደቀይ ሓሚሞም፣ እቲ ሓደ ኒሞንያ ሓሚሙ፣ እቲ ዝነኣሰ ወደይ ወዲ 11 ወርሒ ነይሩ ሽዑ። ሕጂ ሳዋ እዩ ዘሎ። ሽዑ ኣዝዩ ጽኑዕ ሓሚሙ፣ ኣዝዩ ኣዝዩ ክሳይ ኮይኑ 10 መዓልቲ ገለ ኣቢሉ ኣብዚ ናይ ፒዲያትሪክ ሆስፒታል ደቂሱ። እታ ምዕባዩ ቆልዓ ከዓ ምሳይ ተሪፋ። ሕጂ ዋላ ሓደ ሰብ ዝሕዘልካ ከዓ ኣብ ገዛ ከዓ ዋላ ሓደ ሰብ እውን ኣይነበረን። እሳ እንኮላይ ሓሚማ ነይራ፣ ግን እሳ ትሓይሽ፣ እሳ ምሳይ ኣትሪፈያ ሽሮቦ ገለ እናሃብና። ኣዝየ ኣዝየ ተጨኒቐ። ሽዑ ፈተና ነይሩኒ። እታ ቆልዓ ክሳይ ምስ ጎረቤት ገዲፈያ ይኸይድ። ሽዑ ንሓንሳብ እውን ኣብ ደገ ከምዚ እናበኸየት ገለ ዝጸንሓካ ቁሩብ ይስምዓኒ ነይሩ። ሽዑ ኣዝየ ጭንቀት ነይራትኒ ሸዓ ግዜ። እቲ ፈተና ብዝኾነ መቸም ሓሊፍናዮ፣ ከም ዘይሕለፍ የለን። ንሳ እያ እታ ዝኸበደት ገጢማትኒ እትፈልጥ እንታይ ዝበሃል። ሽዑ እውን ኣብኣ ከላ እታ ናይ ኦሮታ ቅልጥፍ ኢልና ኣቲና። ዳርጋ ካብ ሆስፒታል ምስ ወፀ ዳርጋ ረስኒ ብዙሕ እውን ኣይገደፎን ነይሩ። ግን ቁሩብ እቲ ትንፋሱ ተመሓይሹ ገለ ሽሮቦ እናወሰደ በቃ ሽዑ ቀልጢፍና ኢና ናብ ክሳይ ኣፋንዮ። ስለምንታይ ግድን ተኣከቡ እተዉ ኣብ ክሳይ ኣብ ኮሌጅ ክትዕፀዉ ኢኹም ኢሎምና ነይሮም። እታ ናይ መጀመርታ ዝዝክራ ኣብ ኦሮታ ሜዲካል ክንኣቱ ከለና። ሕጂ ሙሉእ ሙሉእ ከይሓወየ ከሎ ዳርጋ ናብ ኣስማጥ ሰዲደዮ። ግን ብዝኾነ ኣምላኽ የሕውይዎ። ሕጂ ድሮ ሳዋ በፂሑ ኣሎ። እታ ሓንቲ ከዓ በፂሓ እያ ተመሊሳ፣ እታ ምዕባይ ዝነበረት። ኣረ ዶክተር፣ ኣብ ሰለስተ ዓይነታት ሞያ ኢኻ ነጢፍካ እሞ ነዚ ሞያ እዚ ንሰለስቲኡ ማለት እዩ ብኸመይ ትገልጾ? ኩሉ ሞያ ጽቡቕ እዩ። ሕጂ ንኣብነት ኣብ ጽርበት ሓፂን ክሰርሕ ከለኹስ ሓንቲ ነገር ጽቡቕቲ ገለ ተጸሪበያሲ በቃ እቲ ዝበለጸ ሞያ እዩ። ልዕሊኡስ ዘየለ ዓይነት ኮይኑ ይስምዓኒ ነይሩ ሽዑ። ሕጂ ዘለኽዎ ከዓ እዚ ሞያይ ከዓ ኣዝየ የፍቅሮ። እዚ እውን ኣዝዩ ማለት ህይወት ስለ ተድሕን ገለመለ እዚ ከዓ ዝበለጸ ኮይኑ ይስምዓካ። እቲ ሞያኻ ክሳይ ማለት እዚ ትሕቲ እዩ፣ እዚ ይልዕል፣ እዚ ገለ ክትብሎ ኣይትኽእልን ኢኻ። ኩሉ ሲ ነናቱ እንታይ ዝበሃል ኣለዎ። ሕጂ ምረጽ እንተኢልክኒ ሓኪም እየ ዝመርጽ። ስለምንታይ ኣነ ኦልሬዲ ሕጂ ዳርጋ ኣብ ደመይ ተወሃሂዱ እዩ ዘሎ። ግን ኣብቲ ክዝክሮ ከለኹ፣ ኣብቲ ናይ ቅድም ተመሊሰ ክዝክሮ ከለኹ፣ እታ ጽርበት ሓጺን እውን ኣዝየ ይፈትዋ ነይረ። ጽቡቕ፣ ኣብኡ እውን ጽቡቕ እየ ድምዕ ነይረ። ሕራይ ጽቡቕ ዶክተር፣ ድሕሪ ትምህርቲ ምውዳእካ ናይ ሕክምና ኣበየናይ ቦታታት ናይ ሃገርና ኢኻ ሰሪሕካ? ከምታ ዝበልኩኺ ምስቶም ቀዳሞት ባች ናይ ኦሮታ ሜዲካል ስኩል እየ። ስለዚ ኣብ ዲሰምበር ወርሒ 12 2009 ኢና ወዲእና። ብድሕሪኡ ናብ ከረን ሆስፒታል እየ ተመዲበ። ከረን ሆስፒታል ሓደ ዓመትን ኣርባዕተ ወርሕን ገለ ከባቢ ሰሪሐ። ብድሕሪኡ ከዓ ካልኣይ ግዜ እንታይ ዝበሃል ተወዚዕና ናብ ባረንቱ ሆስፒታል ከዓ በፂሓትኒ ካልኣይ ግዜ። ኣብ ባረንቱ እውን ሓደ ዓመትን ገለ ክልተ ወርሕን ድዩ ገለ ከባቢ ሰሪሐ። ብድሕሪኡ ናብ ኦሮታ ሆስፒታል ተመዲበ 2012። ካብ 2012 ከዓ ክሳብ ሕጂ ዳርጋ ኣባል ኦሮታ ሆስፒታል እየ፣ ግን ኣብ መንጎ ናብ ትምህርቲ ከይደ ነይረ ማለት እዩ። ሕራይ፣ ዶክተር መሓመድ ዑስማን ዓብደላ፣ መዓዝ ኢኻ ናይ ስኮላር ትምህርቲ ዕድል ረኺብካ? ኣበየነይቲ ሃገር ኬድካ ኢኻ ተማሂርካ? እቲ ዝነበረ ትምህርቲ ኸ ከመይ ነይሩ? ናብ ሩስያ ዝኸድኩሉ 2016 ወርሒ 10 ከይደ። ኣብ 2019 ወርሒ 10 ዳርጋ ወርሒ ዕለት 20 ወርሒ 9 ከዓ ተመሊሰ ማለት እዩ። እቲ ዝተምሃርክዎ ዓውዲ ከዓ ምስ ሆርሞናት ዝተኣሳሰረ ኢንዶክሪኖሎጂ ዝበሃል እቲ ሕክምና ኣብ ውሽጣዊ ሕማማት ነናቱ ክሳይ ኣለዎ፣ ነናቱ ሲስተም ዝበሃል። ሲስተም ማለት ከምዚ ናይ ስርዓት ማለት እዩ። ስርዓተ ምሕቓቕ ኣሎ፣ ስርዓተ ልብን ስርዓት ዙረት ደምን ኣሎ፣ ስርዓተ ምስትንፋስ ኣሎ፣ ስርዓተ እዚ ናይ ነርቭታት፣ ስርዓተ ነርቭታት ዶ ክንብሎ ኣሎ። ኢንዶክሪን ሲስተም ዝበሃል ከዓ እሱ ከዓ ሓደ ስርዓት እዩ። ከምኡ ብሆርሞናት ነቲ ሰውነትካ ከመይ ዝቆፃፀር ማለት ናይ ዕብየትካ ድዩ፣ ናይ መፍረ ድዩ፣ ናይ ሜታቦሊዝም፣ ከምዚ ሜታቦሊዝም እንታይ ከም ትበሃል ብትግርኛ፣ እቲ ናይ ኩሉ እቲ ናይ ምሕቓቕ መግቢ ድዩ፣ እዚ ሙቐት ሰውነት ድዩ፣ እዚ እቲ ኩሉ ነገር ዝቆፃፀር ማለት እዩ። ሕጂ እሱታት ዝቆፃፀር ከዓ ኢንዶክሪን ሲስተም በሃል፣ ምስቲ ናይ ሓንጎል ዝተኣሳሰረ ማለት ክልተ ሲስተም እዩ፣ ክልተ ሲስተም እዩ ነቲ ሰውነትካ ዝቆፃፀሮ። ሓደ እቲ ነርቮስ ሲስተም ዝበሃል፣ ካልኣይ ከዓ እቲ ኢንዶክሪን ሲስተም። ሕጂ ናተይ እቲ ናይ ኢንዶክሪን ሲስተም እዩ እቲ ስፔሻላይዝ ዝገበርኩሉ። እቲ ቀንዲ ዓቢ ሕማም ዝበሃል ኣብ ኢንዶክሪን ሲስተም ብዙሕ ንኣሽቱ ሕማማት ኣሎ፣ ግን እተን ቀንዲ ዓበይቲ ዝበሃላ ንኣብነት ናይ ሆርሞን ፀገም ዝኾና ሕማማት ማለት እዩ። ሽኮር እዩ እቲ ሓደ፣ ካልኣይ ከዓ እዚ ናይ ሕማም ጉርንጉሪት። እዚአን እተን ንፈልጠን ዓበይቲ ነገራት ማለት እዩ። ካልኣይ ከዓ እቲ ናይ መፍረ። ካልእ ግን ደቀቕቲ ሕማማት ዝኾነ ኣዝዩ ብብዝሒ ዘይረአ ማለት እዩ፣ ብውሑድ ዓቐን ዝረአ ብዙሕ ዓይነት ሕማማት ኣሎ ብሆርሞናት ፀገማት ዝመፅእ። ሕጂ ኣብዚ እቲ ናተይ ስፔሻላይዜሽን። ሕራይ ፅቡቅ። ከመይ ነይሩ እቲ ትምህርቲ? ትምህርቲ ፅቡቅ እዩ፣ ግን ቁሩብ ኣብቲ ቋንቋ እዩ ዝብርታዕካ። ቋንቋ ከቢድ እዩ እቲ ቋንቋ ናቶም። ቁሩብ እቲ መጀመርታ ሓደ ሽዱሽተ ወርሒ ገለ ቋንቋ ኢኻ ትምሃር። ኩሉ ማትስ፣ ፊዚክስ፣ ገለ ቋንቋ ዝተሓወሶ፣ ባዮሎጂ፣ እዚ ኣናቶሚ ዝበሃል ክፋላት ናይ ኣካላትካ ተማሃርካዮ፣ ብእንግሊዝ ተማሃርካዮስ መሊስካ በቲ ቋንቋኦም ሳይ ትገብሮ። ኣብቲ ሆስፒታል እቲ ቋንቋኦም ኣብቲ ሆስፒታል ይቐለልካ። ስለምንታይ? ይመሳሰል እዩ እቲ ነገራት። ቁሩብ እቲ ቃላሲ ይመሳሰል እዩ። ቀልጢፍካ ኢኻ ትኽእሎ፣ እቲ ክሳይ ኣንቢብካ ትፈልጦ ኢኻ። ግን ኣብቲ ሹቕ ምስ ወፃኻ እዩ እቲ ዝኸበደ እቲ ቋንቋ፣ ምኽንያቱ እሱ ይትፈልጦን ኢኻ። እዚ ግን ድሮ ማለት ክሳይ ኣለካ ወይ ላቲን ትኸውን እታ ቃል ተመሳሳሊት ኣብዚ ክሳይ ወይ ከዓ ከምኡ ማለት ተቐራራቢ እዩ እቲ ክሳይ። ሕጂ እታ ቋንቋ ኣብቲ ሆስፒታል ምስ መፃኻ ትቐለካ ካብ ኣብቲ ሹቕ ክትከይድ። ሕጂ ቁሩብ ብርትዐ ነይርዎ ማለት እቲ ቋንቋ ስለ ዘይንፈልጦ፣ ግን ብሓኒ እንዳተርጎምካ ብክሳይ እንዳገበርካ ገለ ከምኡ ጌርካ ኢኻ ክሳይ ትገብሮ። ግን ቁሩብ ተይ ክሳይ ምፀናሕካ ከለኻ ዳርጋ ከይፈተኻ ፍፁም ብእንግሊዝ ፍፁም ስለ ዘይዛረቡኻ መታን ክትክእል ኢሎም ዳርጋ ቀልጢፍካ ክሳይ ትገብሮ ኢኻ ድሓኒ። እታ ዝኸበደት ግን ኣብታ ሹቕ እያ፣ ካብ ኣብታ ሆስፒታል፣ ኣብታ ሆስፒታል ተቐልል። ኣብታ ሆስፒታል ኣትሊስት በቲ ትሰርሓሉ ዘለኻ። እወ፣ ምኽንያቱ ላቲን ገለ ስለ ዝኾነ እቲ ቃላት ገሊኡ ዳርጋሲ ትፈልጦ ኢኻ። እቲ ቀቁሩብ ጥራይ እቲ ክሳይ ዝፍለ እምበር ደሓን እዩ። ማለት ተመሳሳሊ እዩ እቲ ናይ እንታይ ዝበሃል ኣብቲ ደገ እዩ እቲ ዝበርትዐ እቲ ቋንቋ። ሕራይ፣ ሕቶታትና ኣብ ምውዳእ ገጽና ኢና ዶክተር መሓመድ ዑስማን ዓብደላ። ሕጂ ድማ እዛ መደብና መደብ ማእገር ብሓፈሻ ማለት እዩ ናብ መንእሰያት ዘቕንዐ ዕላማ እዩ ዘለዋ። ብፍላይ ድማ ነቶም ኣብ ላዕለዎት ትካላት ትምህርቲ ዘለዎም ከምኡ ድማ ጌና ኣብ ትምህርቲ ኣብ ካልኣይ ደረጃ ጁኒየር መባእታ ዘለዉ ተምሃሮ ከምኡ ድማ ነቶም ኣብ ዝተፈላለየ ናይ ሞያታት ስራሓት ዝነጥፉ ዘለዉ ተምሃሮ ማለት እዩ። ስለዚ ዶክተር ምስዚ ናትካ ናይ ስራሕ ተመክሮ ናይ ትምህርቲ ተመክሮ ተበጊስካ ንሓደ ተምሃራይ ወይ ድማ ንሓደ ሰራሕተኛ ሞያ ዘለዎ ኣብቲ ዘለዎ ሞያ ከመይ ገይሩ ክምዕብል ኣለዎ ከምኡ ድማ እቲ ተምሃራይ ከ ነቲ ናቱ ዕላማ ክበጽሕ ከመይ ክገብር ኣለዎ ካብዚ ናትካ ተመክሮ ተበጊስካ ክተካፍለና። ንዓይ ኮይኑ ዝስምዓኒ ዕላማ እዩ እቲ ወሳኒ። ዕላማ ክህልወካ ከኣላ እንተኾይኑ ከዓ ብስለት ክህልወካ ኣለዎ ማለት ኩሉ ነገራት ተረዲእኻ እቲ ዘዋፅኣካ ክትመርፅ ክትክእል ኣለካ። ሕጂ ኣነ ብናተይ ዓብየ ማለት ዓሚ ምስ ኮንኩ ስለ ዝኣተኹ እቲ ትምህርቲ ስለ ዝደንጎየኒ እቲ ዕድላት ገለ ስለ ዘይነበረ ድሕረይ እታ ኩላ ነገር ስራሕ ፈቲነ ኩሉ ነገር ርእየ እንታይ የዋፅኣኒ ኣፀቢቐ መሪፀ ኣትዮ። ስለዚ እንታይ ሕጂ ከምዚ መዓዲ ገለ ዘየድልየኒ ማለት እዩ። ኩሉ እቲ ኩነታት ባዕሉስ ምዒድኒ እዩ እንታይ ከም ዘድልየኒ። ሕጂ እሱ እዩ እቲ ንዓይ ዘዕወተኒ ማለት እዩ። ኩሉ ነገር ስለ ዝረኣኽዎ ግድን ክፅዕር ኣለኒ። ስለምንታይ ሓደ ነገር ክረክብ እንድሕር ኮይነ ሓደ ነገር ክትረክብ ተኾይንካ ኸ ከይፀዓርካ ፈፂሙ ኣይመፅእን እዩ። ናይ ግድን ኣብኡ ከተተኩር ኣለካ። ሕጂ ናይቶም ቆልዑ እንድሕር መፂና ግን ንሶም ስቲል ገና ማለት እቲ ነገራት ከምቲ ናተይ ስለ ዘይረኣይዎ እቲ ልክዕ ናይ ብሓቂ ዕላማ እንድሕር ኣለካ ኩሉ ሰብ ክዕወት ይኽእል እዩ። እንድሕር ናይ ብሓቂ ንፅርቲ ዕላማ ኣልይዎ ኮይኑ እሞ ከዓ ድልየት እንድሕር ኣለዎ። እቲ ዘሎ ሽግር ግን ኣብዚ ሕጂ እቲ ፀወታ ሳይመፆም ወይ መሓዙቶም ከም ዘበላሽዉ ዓይነት መሓዙት ህልውዎም ወይ ገለ እሱ እዩ እቲ ሽግር። ሕጂ ከመይ ጌርካ ካብኡ ኣውፂኻሲ ዕላማ ተትሕዞም እዩ እቲ ፀገም። ቀሊል ነገር ኣይኮነን። ኣነ እውን ውላድ ስለ ዘለኒ ፈቲነ እየ። ከመይ ጌርካ ሼፕ ትገብሮ ነቲ ቆልዓ ኣዝዩ ኣዝዩ ከቢድ እዩ ማለት ገና ግን ክምዕዶም ዝደሊ እቲ ተቐዳመይቲ ነገር እንታይ ከም ዘዋፅኦም ክፈልጡ ክኽእሉ ኣለዎም ማለት እቲ ስድራ ድዩ ከፍልጦም ዋላ ዝኾነ ነገር ከምዛ ዝበልኩ ዕድመ እንዳወሰካ እንድሕር ከይድካ እሞ እቲ ክሳይ እንድሕር ርኢኻዮ ከም ዘይዋፅኣካ እቲ ካልእ ነገር ፈሊጥካ ባዕልኻ ኢኻ ልክዕ ከምታ ኣነ ንዓይ ዘጋጠመትኒ ማለት እዩ። እታ ናተይ ሩህ ሕጂ ዋላ እውን ካብ ትምህርቲ ይገለ ማለት ነዊሕ ገይረ ካብ ትምህርቲ ወፂአ ከለኹ ግን ዕላማ ስለ ዝነበረኒ እሞ ከዓ እንግሊሽ ከዓ ደሓን እየ ነይረ ማለት እንግሊሽ ደሓን ስለ ዝነበርኩ ፅቡቅ ስለ ዝሰምዕ እንደገና ቃላት ከዓ ስለ ዝፈልጥ ነበርኩ እንድሕር ደኣ ኣፅኒዐ ዝኾነ ነገር ማለት እንድሕር ተማሂርያስ ኣፅኒዐ ክሕዛ ከም ዝኽእል ሲ ተኣማሚነ እየ ዝኣቱ ነይረ። እቲ እንታይ ዝበሃል ሕጂ እሳ እያ እታ ቀንዲ ነገር ኣነ ዝሪኣ ኣብዚ ደቅና ሕጂ ሓንቲ ቁሩብ ድኽመት ናይ እንግሊሽ ኣሎ። ቃላት ተረዲኦም ከምዚ ኣንቢቦም ሲ እዚ እንታይ ይብል ኣሎ እቲ ሕቶ እንድሕር ዳ ንእሽተይ ጥውይ ኣቢሉ ሂብዎ እቲ መምህር ተረዲኡ ናይቲ እቲ ኮንሰፕት ተረዲኡ ክሳሕ ገብራ ኣይክእልን እዩ እንድሕር ዳ ተጠውየ መፅያቶ። ሕጂ ኣነ ብዝረኣኽዎ ኣብ ደቀይ ገለ ማለት እዩ እታ ፀገም ቀንዲ ሓንቲ ኣብ እንግሊሽ ድኽመት ኣለዎ። ሕጂ እታ እንግሊሽ እያ እታ ቀንዲ ክመልክዋ ዘለዎም። እታ እንግሊሽ እንድሕር መሊክካ ዋላ እውን እታ ሕቶ ተጠውያ ትምፃእ ዋላ ገለ ካብ መፅሓፍ ድዩ ካብ ገለ ኩሉ ነገር ባዕልኻ ተረዲእኻ ክሳብ ትገብር ትኽእል ኢኻ። እታ ዝዓበየት ከዓኒ እቲ ዕላማ ከዓ ክህልወካ ኣለዎ እቲ ድልየት ማለት እዩ። ሕጂ ናይታ ድልየት ብኸመይ ትመፅእ እዩ እቲ ቀንዲ ነገር። እቲ ዕላማ እንታይ ክትከውን ከም ትኽእል እንድሕር ተማሂርካ እንታይ ከም ትረክብ ኩሉ ነገር ኣብቲ ወላዲ እዩ ዝውሰን። እቲ እንታይ ዝበሃል እቲ ነቲ ቆልዓ ሼፕ ኣብ ምግባር ማለት እዩ። ነቲ ቆልዓ ኣንፈቱ ኣብ ምትሓዝ ብዙሕ ነገር ግን ኣሎ ማለት ንስኻ ከምቲ ዝደለኻዮ ግን ኣይኮነልካን እዩ። ብዙሕ ፅልዋታት ስለ ዘለዎ እንተተዓዊትካ ግን ኣብ ከምኡ ኢኻ ክሳብ ክትገብሮ ዘለካ ማለት እዩ። በቲ ዝተኻእለካ መጠን ግን ፈቲነዮ ስለ ዝኾንኩ ቀሊል ኣይኮነን ቆልዓ። ሕራይ ፅቡቅ ዶክተር መሓመድ ዑስማን ዓብደላ ኣዝየ እየ ዘመስግነካ። ኣብ መጨረሻ ድማ ክትቦ ለባዊ ርእይቶ እንተሎ ዕድል ክበካ። ብፍላይ ነቶም ቆልዑ ይሓስብ እንተልየ ኣነ ተራእየትኒ ድኽመት ቀንዲ ኣብ እንግሊሽ እያ። እንግሊሽ ማራ ድኽመት ኣለዎ። ናይ ሓቂ እንግሊዝ እንተዝመልኩ ነይሮም ፅቡቅ እንተዝመልክዎ እቲ መፅሓፍ ኣንቢቦም ባዕሎም ተረድእዎ ነይሮም። ናይ ማትስ ይኹን ናይ ኬሚስትሪ ይኹን ናይ ገለ ይኹን ግን እቲ ሽግሮም ኣብቲ እንግሊሽ እዩ ዘሎ። ዋላ ኣንቢቦማስ እንታይ ትብል ኣላ ብዙሕ ክትርድኦም ኣይትኽእልን። ኣነ ብዝረኣኽዎ ማለት እዩ ናይቶም ቆልዑ ብፍላይ ከዓ ናይ ሕጂ ደቀይ ስለ ዝረኣኹ እየ በቲ ናይ ደቀይ ዝዛረብ ዘለኹ። ሕጂ ናይቶም ካልኦት እውን ጥቓ ጎረባብተይ ዘለዉ ርእዮም ኣለኹ። ሕጂ ኣብ ኣነ ቁሩብ እንተትመሓየሽ ገለ ነገር እንተዝግበረላ ምበልኩ። እታ ናይ ብፍላይ እታ ናይ ቋንቋ ናይ እንግሊሽ ስለምንታይ ኣብ ዩኒቨርሲቲ ደረጃ ምስ በጽሐስ ባዕሉ ኣንቢቡ ተረዲኡ ክሳይ ክኸውን ኣለዎ። ቮካቡላሪ ይሓጽሮም ኣሎ፣ ኣነ ብዝረኣኽዎ። እቲ እንታይ ዝበሃልስ ብዙሕ ክሳይ ኣይገበርዎን። እንታይ እዩ፣ እንታይ ክግበር ኣለዎ፣ ዝያዳ እቶም ክሳይ እዮም ዝፈልጥዎ። በቲ ናተይ ገምጋም ግን እየ ዝብል ዘለኹ፣ ኣነ በቲ ናተይ ርእይቶ፣ ኣብቲ ቮካቡላሪስ ኣዝዮም ደኺሞም ኮይኖም ተራእዮምኒ። ስለምንታይ ኣንቢቦምስ ፈጺሞም ክሳይ ክገብርዎ ኣይክእሉን፣ ኣይርድኦን። ሕጂ እሱ እዩ እቲ ቀንዲ ጸገም ኮይኑ ዝተራእየኒ። ኣነ እቲ እንታይ ዝበሃል፣ ኣብኣ እንተዝነፍዑ ነይሮም፣ ጽቡቅ ገይሮም እቲ ቋንቋ እንተዝመልክዋ ነይሮም፣ ኩሉ ክትመልኮ ኣይትኽእልን ኢኻ። ኣክቹዋሊ ዩኒቨርሲቲ ምስ ተምሃርካ፣ ሳይ ምስ ገበርካ፣ ድሕሪ ክንደይ ምስ ተደጋገመካ ኢኻ እቲ ኩሉ ቃላት ትፈልጦ። ግን ብውሕዱስ ቁሩብ ካብዛ ዘለዋ ንእሽተይ ሳይ እንተዝኸውን ነይሩ፣ ዝያዳ ብሉጻት ምኾኑ ኮይኑ ይረኣየኒ ንዓይ፣ ናተይ ርእይቶ ማለት እዩ። ሕራይ ዶክተር መሓመድ ዑስማን ዓብደላ፣ ስለቲ ዝሃብካና ካብቲ ዘለካ ጽዑቕ ዝኾነ ናይ ስራሕ ነዚ ዕድል እዚ፣ ነዚ ግዜ እዚ ስለ ዝሃብካና፣ ደጊመ ደጋጊመ ብሽመይን ብሽም ኩሎም ተኸታተልቲ መደብ ማእገር፣ ብፍላይ ድማ ጋሻ ማእገር ከመስግነካ ይፈቱ። ዝኸበርኩም ተኸታተልቲ መደብ ማእገር፣ ብፍላይ ድማ ንኡስ መደብ ጋሻ ማእገር፣ ናይ ሎሚ ትሕዝቶና፣ ናይ ሎሚ ዕላልና ምስ ዶክተር መሓመድ ዑስማን ዓብደላ እዩ ነይሩ። ካብዚ ዝጸንሐ ዕላል ድማ ገለ ናይ ትምህርቲ፣ ገለ ድማ ናይ ስራሕ ተመክሮ ተኻፊልኩም ክትኮኑ ተስፋ ይገብር። ኣብ ዝመጽእ ሰሙን ብኻልእ ዕዱም ጋሻና ክንራኸብ። ክሳብ ሽዑ ሰሰናዩ ንኹልና። ብሩኽ ቅነ።